ريو خفلي معرف 19 كاب قصر حدا كسا إسرا زلو خهوني كاب قصر حدا كسا 7 زلو حساب كان ببيمو دحري بقطتا نابتي متغلال كعاتوي مالتي كمزيبل كونه دما أبلوس أب كورنثوس كله ጳውሎስ በታለ على حاجر حالفو ناب إفسون متى حيالو دك أمزامورت دما رخبمو مس آمنكم سي منفس قدوس دو تقبلكم بلوم نساتهم كا أيفالنان منفس قدوس كم زلو كا أي سمعنان إلوم ملسولو نسو خا بأيناي تمقد أتتأمكم بلوم نساتهم بنا يوحنس تمقد بلو شعوب ጳውሎስ يوحنس سي بت دحريو زمت مالت بيسوس كريستوس كأمنو نتهم هزبي إننا نجرت أمكت نسحاي زت مقابلهم إذا مسمعوا بسم قويتانا يسوس تتأمكو ጳውሎስ إيدو مسامبرولهم كأه منفس قدوس نباتاتهم ورده شعوب وقانقات تزاربون تنبيون اتهم سبات كأخلاتهم أستات أسر توخل تزاخلو نبارو يبلنا إذا خفلي كجمر كله كونه دما يلي زجمر كم تنقول لحنا قلت إذا كونه دما زبل قال عمل كات عادي كونه دما زبل قال حدا أقدمو زخونه ويدما تفتصم ነገር كم زلو زملاخت قالي ስለዚህ ሁሉ ሳ كونه دما يلي زجمر كفلخنا نبب كلنا انتاي ኮይንና خنحدت سنايو مالتي نايز مصحف صحافي لوقاس بزعبات زخون ነገር كتصحفنا كله انتايلو أبولوس أب كورنثوس كلو ጳውሎስ بتاع على حاجر حلفو ناب إفسون كم زمصه حيالو دق مزامورت دما كم زرخبه بمصحافيو بزعبات زخون ነገር كزنتولنا جميرو حواري ጳውሎስ نتوم أب إفسون زرخبهم حيالو دق مزامورت مسرعيوم نابوشتو حتى يمصيو تزمصو حتو انتاي زبليو مس آمنكم سي منفس قدوس تقبلكم دو زبل حتو يمصيو ازوم سبات كمتي اننببو قال زنغرنا همت زنببنايو دق مزامورتيو آمنتيو حواري ጳውሎስ ግን ነዞም ሰባት እንታይሉ ሓቲትዎም ምስ آمنكم سي منفس قدوس دو تقبلكم إلو كحاتم كولونري كابزي انتاينا كنردا نخل حواري ጳውሎስ بزي قل مخنيات نزحتو زي خمزي حاتتو منا نردا حقيدو قدوسات كاب مريت تلاعيلو يكونن حواري ጳውሎስ نزوم دك زرخبهم دك مزامورتي مس آمنكم سي منفس قدوس دو تقبلكم إلو كحاتم كإلو حدا نزح حتوزي كحاتت زدرخو نجر كم زلوينا كابز حتوزي نردا ماري ጳውሎስ نتوب أب إفسون زرخبهم حيالو دك أمزامورتي مس آمنكم سي منفس قدوس تقبلكم إلو مس حاتتهم كلاتهم انتايلهم يملسهم له نساتهم كا أيفالنان منفس قدوس كم زلو كوا أي سمعنا إلهم كم زملسوا لنا نري هاري ጳውሎስ نزت ترديو سلزحاتهم عسب أبيلون تايلو حاتيتوهم نسخة بيناي تمكت دعاتت أميكم إلو حاتيتوهم نساتهم دما بغنعنا بني يوحنس تمكت لهم كمولسو هلو نري هاري ጳውሎስ بزعباتهم أب إفسون زرخبهم حيالو دك أمزامورتي زدلي حب أريتها مس أكبة نتزي فلتقوه خفلت أمن نابتزقت المعرف كسجاجرو من كله ينانري كبرنا قويتها يكون أمين دو هاري ጳውሎስ حدث تجنزبو نجر ويد ما زستب حالو نجر سلزنا برا قدمي بزعبا من زي فلتقوه منفس قدوس مزرابو قدمنا بتكال عرستات مخادو بزعباتي أوشتو زتفترة حتو ملسخ ركب سلزنا برو انتايلوم كسيلو مس آمنكم سي منفس قدوس دو تقبلكم إلو مغنياتهم أبهيوتهم ناي منفس قدوس فرق سلزي رعاية ويدما أبهيوتهم تخريئو زقبا نجر سلزي استبهاده أبتخالة أمان زريئو أبقوم سلزي رعاية زوم سبات فلي زبولو سبات كوينو سلزي رخبهم إيو نزوم سبات منفس قدوس تقبلكم دوم سآمنكم إلو حاتيتوهم زوم سبات دما
ንጹሃት ስለዝኾኑ ሓቀኛታት ስለዝኾኑ እቲ ዝፈልጥዎ ነገር ክነግርዎ ከሎ ብዛዕባ መንፈስ ቅዱስ ዝበሃል ከማንሲ ሰሚዖም ከም ዘይፈልጡ ክነግርዎ ከሎ ንርኢ እግዚአብሔር ስሙ ይባረክ ሐዋርያ ጳውሎስ ድማ እቲ ካብኣቶም ክረኽቦ ዝግባእ ዘድሊ ሓበሬታ ምስ ኣከበ ናብቲ ክገብሮ ዝግባእ ነገር ክሓልፍ ከሎ ንርኢ ኢየሱስ ጎይታይ አሜን ከምዛ ዓይነት ጥበብና ዓይና ኣኻትኩም ይሃበና ተቀዳዲምና ንሰባት ካብ ምፍራድ ተቀዳዲምና ዘይስሞም ካብ መሃብ ተቀዳዲምና እትን ካብ ምባል ብዛዕባቶም ሰባት ጽጹይ ዝኾነ ሓበሬታ ኣኪምና ነቲ ዘድሊ ነገር ክንገብር እግዚአብሔር ይደግፈና አሜን ሐዋርያ ጳውሎስ ነዞም ሰባት አይፈረዶምን ከመይገርኩም መንፈስ ቅዱስ ዘይትፈልጡ ከመይገርኩም ብዛዕባ መንፈስ ቅዱስ ዘይትፈልጡ ኢሉ ክድህሎም ወይ ድማ ክወራዘየሎም ከሎ አይንሪና ብዛዕባ መንፈስ ቅዱስ ሰሚዕና አይንፈልጥና መስበልዎ በቃ ክሰምዖ ዝደልዮ እሱ ነይሩ ነቲ ዘድሊ ሓበሬታ ምስ ረኸበ ነቲ ዘይፈልጦም ከፍልጦምን ናብቲ ዝቕፅል ምዕራፍ ሂዝዎም ክሰግር ከሎ ንርኢ እግዚአብሔር ስሙ ይባረክ ምስ መንፈስ ቅዱስ ከላልዮም ከሎ ንርኢ ማለት እዩ ሐዋርያ ጳውሎስ ልክ መንፈስ ቅዱስ ከም ዘለውካ ከም ዘይሰምዑ ብዛዕባ መንፈስ ቅዱስ ምንም አፍልጦ ከም ዘይብሎም ምስ ፈለጠ ብቀጥታ ብዛዕባ ዘይፈልጦ ወይ ዘይበጽሕዎ ነገር ክምህሮም ከሎ ኢና ቁጽር 4 ንርኢ አሜን ዶ ሽዑ ጳውሎስ ዮሐንስ ኢልዎም ምክንያቱም እዚኦም ሰባት ብናይ ዮሐንስ ጥምቀት ጥራይ ተጠሚቆም ስለዝነበሩ በቲ ትምርቱ በዮሐንስ ክጅምረሎም ከሎ ንርኢ በቲ ዝፈልጥዎ በቲ ፋሚሊያር ዝኾንዎ ቶፒክ ከአቱ ከሎ ንርኢ ኣብዚ ጥበብና ካብ ሐዋርያ ጳውሎስ ንመሃር ኢየሱስ ጎይታይ ምሳለኹም ዶ ዮሐንስ ኢልዎም በቲ ድሕሪኡ ዝመጽእ ማለት በኢየሱስ ክርስቶስ ከአምኑ ነቶም ህዝቢና ነገረ ጥምቀት ንስሓዩ ዘጥመቀ በሎም ይብለና አይገርመኩም ንዞም ሰባት ልቦም ንጹህ ስለዝኾነ ንጎይታ ዝደልዩ ሰባት ስለዝኾኑ በቲ ዝተረድኦም ንጎይታ የምልኹ ስለዝነበሩ ወዲያው ሐዋርያ ጳውሎስ ዮሐንስ በቲ በቃ ድሒሩ ዝመጽእ ማለት በክርስቶስ ከአምኑ እና ነገረይ ዘጥምቆም ነበረ ምስበሎ አሃ ስለዚህ ነሕና ሓንቲ ስቴፕ ድሒርና ኣለና ሓንቲ ደረጃ ድሒርና ኣለና ኢሎም ብስም ጎይታና ኢየሱስ ክርስቶስ ክጥመቁ ከለው ንርኢ እግዚአብሔር ይመስገን ነቲ ዘድሊ ምስተነገሮም አክሽን ኮስዱ ከለው ንርኢ እግዚአብሔር ስሙ ይባረክ ደስ አይብልን ከምዚ ዓይነት ጽሩይ ልቢ እግዚአብሔር ንህዝብናውን ይሃብ ንኹላሕና ይሃብ አሜን ሐዋርያ ጳውሎስ ኣብ ልዕሊቶም ብስም ጎይታና ኢየሱስ ተጠምቁ ኢድ መሰንበረሎም መንፈስ ቅዱስ ናባታቶም ወሪድ ይብለና አሜን በቃ መንፈስ ቅዱስ ምስ ወረዶም ድማ በቋንቋታት ተዛረቡን ተነበዩን ይብለና ክብርን ጎይታ ይኹን አሜን ዶ ጳውሎስ ኢዱ መሰንበረሎም ከአ ይብለና ቁጥር 6 መንፈስ ቅዱስ ናባታቶም ወረደ ሽዑ በቋንቋታት ተዛረቡን ተነበዩን ይብለና እዞም ሰባት ቅድሚ ቁሩብ ደቃይቅ ወይ ሰዓታት ብዛዕባ መንፈስ ቅዱስ ሰሚዖም ዘይፈልጡ ብዛዕባውን ምንም አፍልጦ ዘይነበሮም ሰባት እዮም ነይሮም ብዛዕባት ዘይፈልጥዎ ክፈልጡ ክፉት ልብ ስለዝነበሮም ብቕንዕና ነቲ ሰምዕዎ ቃል ስለዝተቀበልዎ መንፈስ ቅዱስ ናባታቶም ክወርድ ከሎን ውህበት መንፈስ ቅዱስ ክቅበሉ ከለው ኢና ንርኢ እግዚአብሔር ስሙ ይባረክ አሜን ዶ ናይ እግዚአብሔር ቃል ማቴዎስ 5:8 እንታይ ይብልዚ ጽሩያት ልቢ ንአምላክ ክርእይዎ የምሞ ብፁዓን ይብል አሜን ልብ ናይዞም ሰባት ሪኡ መንፈስ ቅዱስ ራይተዌ ክግለጽ ከሎ ኣብ ህይወቶም ኢና ንርኢ ዘለና ኣብ መዝሙር 73 ቁጥር 1 ድማ እንታይ ይብልሲ በሐቂ አምላክ ንእስራኤል ኢሉ ነቶም ንጹህ ልብ ዘለዎም ሰናይ ኢሉ አሜን ኣብ ካልኣይ ሳሙኤል 22:27 ከይና ክንንብብ ኮለና እንታይ ይብል ምስቲ ንጹህ ትኸውን ምስቲ ጠዋይ ከዓ ትጥወይ ይብል እዞም 12 ሰባት ናይ እግዚአብሔር ነገር ኣብ ህይወቶም ክኸውን ዝገበሮ ነገር ነቲ ናይ እግዚአብሔር ነገር ብቕንዕና ብንጹህ ልቢ ስለተቀበልዎ ካሊ ይኮነን
እግዚአብሔር በዚ ነገር እዚ ነፍስ ወከፍና ይባርከና አሜን በቃ አነ ዝበለ አገልጋል ስለጸለልካ ዝፍጠር ነገር የለን ኩሉ ነገር ምሳና ይዝተሐሐዝ ናይ እግዚአብሔር ነገር አብ ህይወትና ማኒፌስት ክገብር ክግለጽ እንድሕር ደሊና እታ አገልጋሊ ጥራይ ወሳኔ አይኮነን ሐዋርያ ጳውሎስ ኢዱ ስለዘንበረሎም ጥራይ አይኮነን መንፈስ ቅዱስ ክምልኡ ኢሎም ቅዱሳን እዞም ሰባት ንመንፈስ ቅዱስ ድሉ ልብስ ለዝነበሮም ንመንፈስ ቅዱስ ብቅንዕና ስለ ናብ ህይወቶም ኢንቫይት ስለ ዘዓደምወዩ ናይ መንፈስ ቅዱስ ውህበት ከቅበሉ ኢሎም ብዙሓት አብ ህይወትና አና አብ ህይወት ዘመደይውን ሪኤለሁ ገለገለ ማገልገልቲ ንዝኾነ ሰብ ክጽልዩ ኾለው መንፈስ ቅዱስ ዝምልኡ ሰባት አሉ መንፈስ ቅዱስ ከነጨራሹ ናይ መንፈስ ቅዱስ ነገር አብ ህይወቶም ድማ ማኒፌስት ዘይግበር ወድማ ዘይግለጽ ሰባቱን አለው እንታይ ክብለኩም ደለ እግዚአብሔር በቃ ጹሪያት ልቢ ንአምላክ ክሪእዎዮም እንድሕር ኢሉ እግዚአብሔር ጽሬት ናይ ልብና አዝዩ ከም ዝደልየና ንርኢ ዘለና እግዚአብሔር ንጹህ ልብ ንዘለዎም ሰናዩ እንድሕር ኢሉና እግዚአብሔር ምስ ንጽህና ጉዳይ አለዎ ማለት እዩ እንድሕር ቃል አምላክ እግዚአብሔር ምስቱ ንጹህ ዝኸውን እንድሕር ኮይኑ ምስቱ ጠዋይ ድማ ዝጥወይ እንድሕር ኮይኑሲ እግዚአብሔር አብ ልብና ጉዳይ አለዎ ማለት እዩ ስለዚ ካብዞም ሰባት እንመሃሮ ነገር እንታይ እንድሕር ኢና ናይዞም ሰባት ቅንዕና ነቲ ናይ እግዚአብሔር ነገር ናይ ምቕባል ዘለዎም ተኽእሎታት እዩ ንናይ መንፈስ ቅዱስ ማኒፌስቴሽን አብ ህይወቶም ክኸውን ቀሊል ገይርዎ ስለዚ አብ ህይወትና ናይ እግዚአብሔር ነገር ክግለጽ እንድሕር ደሊና ኃይል መንፈስ ቅዱስ አብ ህይወትና ከዓይ ክንቀሳቀስ ከምዞም ሰባት እዚአቶም ናይ እግዚአብሔር ነገር አብ ህይወትና ክግለጽ እንድሕር ደሊና ልብና ወሳንነት አለዎ እትናትና ናይ ህይወትና ስታተስ ብጣዕሚ አገዳሲዩ ከብርን ጎይታ ይኹን ካብ ሸሞን ተክሳ እስራ ድማ እንታይ በልሲ አቤት ጸሎት አትዩ ብዛዕባ መንግስት አምላኽ እናረደኦምን ሰለስተ ወርሒ ብትብዓት ይዛረቦም ነበረ ሓያሎ ነቲ መንገዲ አብ ቅድሚ ህዝቢ እናካፍኡ ምስተታረሩን ምእማን ምስአበዩን ግና ካባታቶም አግለሰ ነቶም ደቀ መዛሙርት ፈልዩ አብ ጸጽባህ አብ ቤት ትምህርት ጢራኖስ ኮይኑ ይዛረቦም ነበረ እዚ አብ እስያ ዝነበሩ ኩሎም አይሁዳውያንን ጽርዓውያንን ነቲ ቃል ጎይታ ክሳዕ ዝሰምዕዎ 2 ዓመት ሙሉ እናቀጸለ ኸደ አምላክ አብ ኢድ ጳውሎስ ብዙሕ በይኑ ዝኾነ ተአምራት ገበረ ማዓረሚው ወይስ ክዳኑ ካብ ዝባኑ ወሲዶም አብቶም ሕሙማት የምብሩሞ ሕማሞም ይሓድጎም ርኹሳት መናፍስቲ ካባታቶም ይወጹ ነበሩ ካብቶም አስማት እናገበሩ ዝዞሩ አይሁድ ከአ ሓያሎ ነቶም ርኹሳት መናፍስቲ ዝሓደርዎም በቲ ጳውሎስ ሰብኮ ኢየሱስ ነምሕለኩም አሉና ኢሎም ስም ጎይታና ክሰሚሎም ፈተኑ እቶም እዚ ዝገበሩውን ሸብዓተ ደቀ ሓደ አስቄዋ ዝበሃል አይሁዳዊ ሊቀ ካህናት እዮም እቲ ርኹስ መንፈስ ድማ ኢየሱስ ፈልጦ ንጳውሎስን አይስሕቶኒ ንስኻትኩም እንታወቲኹም ኢሉ መለሰሎም እቲ ርኹስ መንፈስ ዝሓደሩ ሰብኣይ ከአ ጎየዮም ጥራዮም ኮይኖም ቆሲሎም ካብቲ ቤት ክሳዕ ዝሓድሙ ንኽልተ ካባታቶም ተበራቲዑ አሕመቆም ነዚ ነገር እዚ አብቶም አብ ኤፌሶን ዝነብሩ አይሁድን ጽርዓውያንን ኩላቶም ተፈልጠ ንኩላቶምን ፍርሓት ወደቆም ስም ጎይታና ኢየሱስ ከአ ተመስገነ ካብቶም ዝአመኑ ከአ ብዙሓት ነቲ ዝገበርዎ እናተአመኑን እናነገሩን መጹ ብዙሓት ጠንቆልቲ ድማ መጽሓፍቶም አኪቦም አብ ቅድሚ ኩሉ አንደድዎ ዋጉኡን ተተጸብጸበ 50,000 ድሪም ኮይኑ ተረኽበ ቃል ጎይታውን ከምዚሉ በኃይሊ አበየን በርተአን ይብለና ኢየሱስ ክርስቶስ ጎይታይ ቁጥር ሸሞንተ እንታይ ብል አቤት ጸሎት አትዩ ብዛዕባ መንግስት አምላኽ ነገሮምን አረድኦምን ሰለስተ ወርሒ ብትብዓት ይዛረቦም ነበረ ይብለና ደሳይብል እዚ አቤት ጸሎት አተኻ ብዛዕባ መንግስት አምላኽ ምንጋርን ምርዳእን ንሐዋርያ ጳውሎስ ልማድ እዩ አሜን ደኦዱሳን ሐዋርያ ጳውሎስ ካብታ ንጎይታ ዝፈለጠላ መዓልቲ ጀሚሩ አዘውቲሩ ዝገብሮ ናይ መዓልታዊ ልማድ እዩ
ኣብዝም በኣር እቲ ናይ መዓልታዊ ልምምዱ ክገብር ከሎ ኢና ንርኢ ዘለና ድሕር ናብ ግብረ ሐዋርያት 9 ቁጽሪ 10 ግብረ ሐዋርያት 13:5 ግብረ ሐዋርያት 14:1 ግብረ ሐዋርያት 17 ቁጽሪ 2 ቁጽሪ 10 ግብረ ሐዋርያት 18 እንደገና ቁጽሪ 4:9 ከምኡ 26 ከና እንድሕር አንቢብና ነዚ ልምምዱ ብግልጽ አቡ የቀምጠልና ስለዚህ ሐዋርያ ጳውሎስ ተቀባልነት ይርከብ አይርከብ ይስምዕዎ አይስምዕዎ ኣብዝኾነ ቦታ ብዛዕባ መንግስተ አምላክ ካብ ምዝራብ ድሕር አይብልን እዩ أنا ناي حواري باولوس زحقو سن نجر كابتي هيوتو دما كوسدو كل جزء دما معلتاوي كم كل ما مدو زدليو نجر انتاين دحري لكمني بقى يسمعونا اي يسمعونا يقبلونا اي يقبلونا بزي قدس سبجن بزعباتي زدحن قويتا بزعبا اتزموت هلوم كريستوس كسمع علوه እግዚአብሔር ስሙ ይባረክ አሜን ነው ሐዋርያ ጳውሎስ አቤት ጸሎት አአት ይብዛባ መንግስት አምላክ እና ነገሮምን እና ረዳኦምን ንሰለስተ ወርሕ ብትብዓት ክዛረቦም ኮሎ አማእኸል እቶም ዘይቅበልዎ እንኮላይ እዩ ነዝ ነገር ዝገብር ነይሩ አሜን ደቁዱሳን እንድሕር አስተብሂልኩም ኩሉ ጊዜ ጎይታ ኢየሱስ ክርስቶስ አነ ሴፍ በቃ አምጼልኮ ሰላም ከወርዳይ መጻኹን ይሉ ሴፍ የምጽሉ ሐቀይ ደቁዱሳን እቲ ሴፍ ድማ ሰርሑ እንታዩ መፍልላዩ ቃል አምላክ በቃ ካብ ክልተ ዘአፉ ዝበለሐ ሰይፍ ይሉ በክልተ አፉ ዝተሳሐለ ስለዚህ እቲ ሴፍ እንታይ ሰርሑ እንደሕሪና መፍላይ ሰርሑ እዚ ነገር እዚ ከም አመንቲ ናተይና ክንወስዶ ይዝግባአና كل جزء حقي أبزنجرلو سفرة زقبلوا ولا زي قبلوا ولا زبازحو مبعر زي قبلوا خوني مبزحتي جزء أتوم زي قبلونا يبزح كابتم زقبلونا أبتي وتسيد كنرئي خالنا سلزي كقبلونا إلنا عين سبخنينا كقبلونا إلنا عين نجرنينا كسمعوا سلزلوهم بزي منفس الزغن ننقرمنا وانجيل يسوس قويتاي آمين دو أبزرو مزي حج 40 حدن سبات علنا 40 حدنا كنلما مدو زقبانا ناتي إلنا كنحزو زقبانا جر ويدما أكايدانا أقوامنا انتاي خونا لو قدوسان كبقى نخنسمع ويدما نقبلونا إلنا ننقرمنا كسمعوا سلزلوهم كنسمعهم سلزقبانا يقبلوا يقبلوا توساني نعقم زحدق مخانو آمينا كنقرم بزمن فسزي وانجيل كنقر كم زقبانا يسوس قويتا آمين دو نهاري باولوس ساكسس أبزي زلو نهاري باولوس አገልግሎት ዕውት ካብ ዝገበሮ ነገር ሓደ እንታይ እንደሕር ኢልና ንኸጽንዕ ከለኹ ዝተማሓርክዎ ዝሓስክዎ ነገር እንታይ እንደሕር ኢልና ኣብ ዝኾነ ቦታ ብዛዕባ ካልእ ቶፒክ ይዛረብኒ ብዛዕባ መንግስቲ ኣምላኽ ይዛረብ ብዛዕባ ናይዛ መንግስቲ እዚኣ ንጉስ ዝኾነ ኢየሱስ ክርስቶስ ብዛዕባኡ ጥራይ ይዛረብ ክዛረብ ከሎ ድማ ከም ውጽኢት ዝቕበልዎን ዘይቕበልዎን ይትንሱ نتوم زتقبلوه حيزوه مخيل نتوم زي تقبلوهم دما እግዚአብሔር ይባርኩም ይሉ ዝባሩ ሂቦ መخيل እዛ አይነት ልምምድ እዚ እንደሕር አለና ጥራይና ኣብ አገልግሎትና አዚና ውጽኢታውያን ሰባት ንኸውን ስለምንታዩ ኣብ ቤት አምላኽ እጅ ዝድሕኑ ሰባት ወይ ድማ ቁጥርቶም ዝድሕኑ ሰባት አዚም ወሒዶም እንደሕርና ሓደ ዝኸይድ አገልጋሊ የለን ናብ ቤተ ክርስቲያን ክመጹና ንጽበይ كمزي ريستورانت خفيت كعماويل نابت ريستورانت كموصول كاتدلي كومينا ندلي كومون درمت يومنا تصبو نو يسوس كريستوس كيدو يلنا كنكدوم يزغبانا كيدو نفطرت كل وانجيل سباخو يلنا نمبر بقى امنو ما يبلنا سباخو ينا تباحنا كنسبخنا تصوينا يقبلونا فللي كنا مصينا ابز مدر زلنا سلازي توم زقبلونا قبلونا يم توم زي قبلونا اي قبلونا نيم كقبلونا ون اي نصبيننا
ስለዚህ እቲ ውጽኢት እናራአና እንተዘይገልገልና ጽቡቕ ብፍላይ ኣብ ናይ ሓበሻ ቸርች ጸገም ዘሎ ዋላ ሕጁን ዘስተብህሎ ነገር እንታይ እንድሕር ኢልና ኣብቲ ውጽኢትና ቀዲምና ንኸይድ ከይሰበኽና ገና ወፂና ከይነገርናዮም በቃ እቲ ኣውትካም ወይ ድማ እቲ ውጽኢት እናሓሰብና ስለንኸይድ ብጣዕሚ ሳክሰስፉል ኣይኮንናን ኣብ ናይ ኢቫንጀሊዝም ኣብ ወንጌል ምምስካር ዕውታት ኣይኮንናን ዘለና ዕውት ክንከውን እንድሕር ደሊና ሴፍ ኢና ንነግር ዘለና ሴፍ ኢና ንህቦም ዘለና እቲ ሴፍ ድማ ክፈላሊ ክቆራርጽ እዩ ስለዚ ኣብ ማእኸል በቃ ኣብዚ ምድሪ ሰላም ከምጽእ ኣይመጻኹን ኢሉ ኢየሱስ ክርስቶስ ሓማት ካብ መርዓት ክፈሊ ወዲ ካብ ውሉድ እዚ ቃል እዚ ዝፈላሊ እዩ ሰላም ዘምጽእ ቃል ኣይኮነን እቲ ምስ ሓቂ ዝውግን ምስ ሓቂ ክውግን እዩ እቲ ፀረ ሓቂ ዝድኾነ ድማ ፀረ ሓቂ ኮይኑ ክኽጸል እዩ ስለዚ ናተይናታትኩምን ስራሕ ምዝራብ እዩ ካብዚ ግብረ ሐዋርያት እንዛረቦ ስራሕና ዕዮና ምንጋር ወንጌል ጥራይ ከም ዝኾነ ኢና እግዚአብሔር ስሙ ይባረክ ኣብ ቁጥር 9 እንታይ ይብለና ሓያሉ ነቲ መንገዲ ኣብ ቅድሚ ህዝቢ እናካፍኡ ምስተታረሩን ምእማን ምስ ኣበዩን ግና ኢሉ ሪኹም ኣለኹም ክሳብ ኣብዚ ደረጃ ዝትበጽሕ ትነግሮም ካባታቶም ኣግለሰ ነቶም ደቀ መዛሙርቲ ፈልዩ ኣብ ጸጽባህ ኣብ ቤት ትምህርቲ ጢራኖስ ኮይኑ ይዛረቦም ነበረ ክሳብ ኣብ ከምዚ ደረጃ ንበጽሕ ንነግሮም ግን ምስ እንድሕር ከምዚ ሐዋርያ ጳውሎስ ዝገበርዎ ክታረሩን ክቃወሙን እንድሕር ጀሚሮም ግን ነቶም ዝኣመኑን ከሓሲዮም ሓደሽቲ ኣመንቲ ከሓሲዎም ስለዝኽእሉ ንዓዓቶም ፈሊና ንምህሮም ማለት ኢየሱስ ጎይታ ሐዋርያ ጳውሎስ ንሰለስተ ወርሒ ዝኣክል ኣብ ማእኸል እዞም ዘይኣምኑ ተቃወምቲ ነቲ መንገዲ ዘካፍኡ ሰብ ኮይኑ እዩ ብዛዕባ መንግስቲ ኣምላኽ እናነገሮም ዘረድኦም ነይሩ ምእማን ምስ ኣበዩ ግና ይብለና ናይ መወዳእታ ስጉምቲ ክወስድ ከሎ ማለት ካባታቶም ከልግስ ከሎ ኢና ኣብዚ ንርኢ ዘለና ክብሪ ንሽሙ ይኹን ኣሜን ነዚ ከም መምርሒ ወይ ድማ ከም መርህ ከም ፕሪንሲፕል ክንወስዶ ይግባአና ሐዋርያ ጳውሎስ ካብቶም ንምእማን ልቦም ዘትረሩ ሰባት ምስ ኣልገሰ ሓደ ዝገበሮ ነገር እንታይ እንድሕር ኢልና ነቶም ዝኣመኑ ወይ ድማ ነቶም ሓደሽቲ ደቀ መዛሙርቲ ካብቶም ዘይኣመኑ ፈልዩ ወሲዱ ንበይኖም ኣብ ጸጽባህ ትምህርቱ ከቕጽለሎም ከሎ ንርኢ ኢየሱስ ጎይታ እንታይ ብለና ሓያሉ ነቲ መንገዲ ኣብ ቅድሚ ህዝቢ እናካፍኡ ምስተታረሩን ምእማን ምስ ኣበዩን ግና ካባታቶም ኣልገሰ ነቶም ደቀ መዛሙርቲ ፈልዩ ኣብ ጸጽባህ ኣብ ቤት ትምህርቲ ጢራኖስ ኮይኑ ይዛረቦም ነበረ እዚ ኣብ ኤስያ ዝነበሩ ኩሎም ኣይሁዳውያንን ጽርዓውያንን ነቲ ቃል ጎይታ ክሳብ ዝሰምዕዎ 2 ዓመት ሙሉ እናቐጸለ ኸደ ይብለና ክብሪ ንሽሙ ይኹን እቶም ተቃወምቲ ኣለዉ እቶም ተቐናቐንቲ ኣለዉ ስራሕ ጎይታ ግን ደው ኣይበለን ይቕጽል ኣሎ እግዚአብሔር ስሙ ይባረክ ኣሜን እቶም ሰምዕዎ ሰምዑ እቶም ዝቕበልዎ ይቕበሉ እቶም ዝነጽግዎ ድማ ነጸግዎ ን2 ዓመት ሙሉ ክሳብ በቃ ኣይሁዳውያንን ጽርዓውያን ቶም ኣብ ኤፌሶን ዘለዉ ብሙሉኦም ክሳብ ሰምዑ ኣብ ኤስያ ዘለዉ ብሙሉኦም ክሳብ ሰምዑ እዚ ወንጌል እዚ ከም ዝቐጸለ ኢና ኣብዚ ንርኢ ዘለና እግዚአብሔር ስሙ ይባረክ ሐዋርያ ጳውሎስ በቶም ዘይኣመኑ ልቦም ዘትረሩ ሰባት ተስፋ ከይቆረጸ እቶም ኣብ ኤስያ ዝነበሩ ኩሎም ኣይሁድን ጽርዓውያንን ቃል ጎይታ ክሳብ ዝሰምዑ ብዛዕባ መንግስቲ ኣምላኽ ከይተሓለለ ን2 ዓመት ሙሉ ከም ተዛረቦም ቃል ኣምላኽ ይነግረና ኢየሱስ ጎይታ ኣሜን ኣብ ቁጥር 11-12 ከይድና ንንብብ ኮለና ከምዚ ይብል ኣምላኽ ከኣ ይብል እሙን ምስ ኮንካዩ እግዚአብሔር በኣኻ ተኣምራት ክገብር ዝጅምር ኣሜን ዶ ናይ ሐዋርያ ጳውሎስ ጽንዓት ፕሮዲስ ዝገበሮ ነገር እዚ እግዚአብሔር ይመስገን ናይ ሐዋርያ ጳውሎስ ተወፋይነት እዩ እግዚአብሔር በሐዋርያ ጳውሎስ በቃ ኮይኑ ዘይፈልጥ ነገር ተራእዩ ዘይፈልጥ ነገር ብኡ ክገብር ጀሚሩ እግዚአብሔር ስሙ ይባረክ ሶኢሉ ተኣምራት ሶኢሉ በቃ እግዚአብሔር ኣይጥቀመልካኒ ክሳዕ ክንዴ እሙን ኢኻ ክሳዕ ክንዴ ትጸንዕ ይርኤካይ ኣሜን ዶ እቲ ቅብኣት ሰፈር ይደልዩ ቦታ ይደልዩ
ዝሕዞ ይደልዩ ኣብ ትክክለኛ መዓላ ዘውዕሎ የድልዩ ኣምላክ ኣብ ኢድ ጳውሎስ ብዙሕ በይኑ ዝኾነ ተኣምራት ገበረ ማዓረሚኡ ወይስ ክዳኑ ካብ ዝባኑ ወሲዶም ኣብቶም ሕሙማት የንብሩሞ ሕማሞም ይሓድጎም ርኹሳት መናፍስቲ ካባታቶም ይወፁ ነበረ ይብለና ክብሪ ንጎይታ ይኹን እግዚአብሔር ምርኢት ስለዝፈቱ ኣይኮነን ተኣምራት ዝገብር ነፍስ ወከፍ እቲ ብእግዚአብሔር ኣምላኽ ዝኾኑ ተኣምራታት ዕላማ ኣለዎም ኢየሱስ ክርስቶስ ጎይታ ዕላማ ተኣምራታት እንታይ እንድሕር ኢልና ሓደ ኣምላኽ ምሳና ከም ዘሎ መረጋገፂ እዩ ኣሜን ደቅዱሳን እግዚአብሔር ሰኢሉ ይኮን ንሾው ሕጂ ኣብ ገለገሊ ሰብ ሾው ንኸርኢ በቃ ንሾው ዝገብር ይመስሎም እግዚአብሔር ንሓደ ሰብ ከናግፎ ከሎ በቃ ምርኢት ከርኢ ኢሉ ይኮነን ሓደ በቃ እቲ ዕላማ ተኣምራት እንታይ እንድሕር ኢልና ኣምላኽ ምሳና ከም ዘሎ መረጋገፂ እዩ ካልኣይ ንሕና ናይ ጎይታ ወይ ድማ ካብ ጎይታ ከም ዝኾነ መረጋገፂ እዩ ኣሜን ዶ ሳልሳይ ካብ ኣምላኽ ከም ዝተለኣኽና መረጋገፂ እዩ ራብዓይ መንግስቲ ኣምላኽ ኣብ ማእኸልና ከም ዘሎ መረጋገፂ እዩ ሓሙሻይ እቲ መልእኽትና ካብ ኣምላኽ ከም ዝኾነ መረጋገፂ እዩ እዚ ገለ ካብቲ ብዙሕ ቅዱሳን ናይ ተኣምራት ምኽንያት ናይ ተኣምራት ስለዚ እግዚአብሔር ኣምላኽ ኣብዚ ብኢድ ሐዋርያ ጳውሎስ ብዙሕ በይኑ ማለት ፍሉይ ተራእይን ተሰሚዕን ዘይፈልጥ ተኣምራታት ክገብር ኮሎ ብዕላማ እዩ እቲ ተኣምራት ባዕሉ ዘመሓላልፎ መልእኽቲ ኣለዎ ክብሪ ንጎይታ ይኹን ኣሜን ዶ እግዚአብሔር ኣምላኽ ኣብዛ ብጣዖት ተመልአት ከተማ ተራእዩን ተሰሚዑን ዘይፈልጥ ተኣምራታት ብባሪኡ ገይሩ ክገብር ዝፈትዎም መዓር መታን ካብቲ ተዓሲሮምሉ ዘሎ ማዕሰርቲ ክፍትሑን ካብቲ ዘይ ኣምላኻዊ ልምምዶም ሓራመታን ክወፁ ካብቲ ሰይጣናዊ ማዕሰርቶም ክፍትሑን ኢሉ ኣሜን ዶ እግዚአብሔር ኣብዛ ብጣዖት ተመልአት ከተማ ብዙሕ መናፍስታዊ ነገር ዝግለጸላ ከተማ ቅድሚ ሕጂ ተራእዮም ዘይፈልጡ ማለት ኣስማተኛታት ገይሮሞ ዘይፈልጡ ማለት እዩ ጠንቆልቲ ገይሮሞ ዘይፈልጡ ደገምትን ሟርተኛታትን ገይሮሞ ዘይፈልጡ ተኣምራታትን ክገብር ዝደለየ እንታይ እንድሕር ኢልና ንሱ በይኑ ተኣምራት ዝገብር ኣምላኽ ምዃኑ ከሪኦም እግዚአብሔር ይመስገን ብዘይ ምኽንያት ከይመስሉኹም እቶም ጠንቆልትን እቶም ካልኦትን መጽሓፍቶም ኣምጽኦም ኣቃጺሎሞ ካብኦም ዝሕይል ካብኦም ፍሉይ ዝኾነ ሓይሊ ስለ ዝረኣዩ እግዚአብሔር ስሙ ይባረክ ኣሜን ዶ እቲ በሐዋርያ ጳውሎስ ተገብረ ብዙሕ ተኣምራታት እዩ ነቶም ጠንቆልቲ ካብ ክፉእ መንገዶም ክምለሱ ገይርዎም ነቲ ዝጠንቁሉሉ መጽሓፍቶም ኣኪቦም ኣብ ቅድሚ ኩሉ ከም ዘድድዎ ገይርዎም ክብሪ ንጎይታ ይኹን ኣሜን ዶ ኣምላኽና ኩሉ እቲ በኣና ብባሮቱ ዝገብሮ ግብርታት ብዕላማ እዩ ዝገብሮ ነዞም ብጥንቆላ ዝመሓደሩ መምለኽቲ ጣዖት ክማረኹ ዝገበሮም እንታይ እንድሕር ኢልና ካባታቶም ዝሓየለ ሓይሊ ስለ ዝረኣዩ ስም ኣምላኽና ንዘለዓለም ብሩኽ ይኹን ኣሜን ዶ ቅዱሳን ነዞም ጠንቆልቲ ነዞም ደገምቲ ነዞም ኣስማተኛታት ኩሉቲ ዝጥቀሙሉ መሳርሕታት ጉሒፎም ኣብ ቅድሚቲ ኣብ ቅድሚ በዓል ጳውሎስ ኣብ ቅድሚቶም ኣመንቲ ኣምጽኦም ከቃጽልዎ ዝገበሮም እግዚአብሔር በይኑ ዝኾነ ተኣምራት ብባሪኡ ሐዋርያ ጳውሎስ ክገብር ዝፈተወሉ ምኽንያት ነዚ እግዚአብሔር ስሙ ይባረክ ኣብ ቁጥር 13 እንታይ ይብል ካብቶም ኣስማት እናገበሩ ዝዞሩ ኣይሁድ ከዓ ሓያሎ ነቶም ርኹሳት መናፍስቲ ዝሓደርዎም ንሓደ ጥራይ ተዝኸውን ኣይገርመኩም ነቶም ርኹሳት መናፍስቲ ዝሓደርዎም በቲ ጳውሎስ ዝሰብኮ ኢየሱስ ነምህለኩም ኣለና ኢሎም ስም ጎይታና ኢየሱስ ክሰሚሎም ፈተኑ ይብለና ኣይገርመኩም ብጣዕሚ ዝገርም እዩ መን እዮም ኣብቶም ርኹሳት መናፍስቲ ዝሓደርዎም ሰባት በቲ ጳውሎስ ሰብኮ ኢየሱስ ነምህለኩም ኣለና ኢሎም ስም ጎይታና ኢየሱስ ክሰሚሎም ዝፈተኑ እንድሕር ኢልና
እቶም አስማትና ገበሩ ዝዞሩ አይሁድ ማስተቢልኩም አለሁም ቅዱሳን እዞም አስማት ዝገብሩ ሰባት እቶም መጽሐፍቶም ዘይቃጸሉ አብ ኤፌሶን ዝተረፉ ቁሩብ አስማተኛታት እዮም ስም ጎይታና ኢየሱስ ክርስቶስ አብ ልዕልቲ እቶም ክፉ መናፍስ ዝሓደርዎም ክጽውዑ ፈቲኖም እቶም አስማትና ገበሩ ዝዞሩ አይሁድ እዮም ነቲ ዘይፈልጥዎ ዘይተቀበልዎ ዘይሰዓብዎ ጳውሎስ ገይርዎ ኢሎም ክገብሩ ፈቲኖም እግዚአብሔር አምላኽ ነዞም አስማተኛታት በሐለቆም ገይሩ ቀጽዕዎም ማለት አስብ ድፍረቶም ከፊልዎም ኢየሱስ ክርስቶስ ጎይታይ በትናቶም ቦሲ ቀጽዕዎም ቅዱሳን በትንሳቶም ዘገልግልዎ መንፈስ ገይሩ ይቀጽዕዎም እግዚአብሔር ስሙ ይባረክ ኣብ ቁጥር 14 እንታይ ይብል እቶም እዚ ዝገበሩን ሸውዓተ ደቅ ሓደ አስቄዋ ዝበሃል አይሁዳዊ ሊቀ ካህናት እዮም ይብለና ደቅ አስቄዋ ሐዋርያ ጳውሎስ ብስም ጎይታና ኢየሱስ ክርስቶስ ንርኩሳት መናፍስ ክገንሖም ከሎ ቶም ርኩሳት መናፍስቲውን ካብቶም ሰባት ክወጹ ከሎ ስለዝረአዩ ንሕና ከዘይንፍትን ኢሎም ስም ጎይታና ኢየሱስ ኣብቲ ርኩስ መንፈስ ዝሓደሮ ሰብ ኣይክሰሚሎም ፈቲኖም እትርጉም መንፈስ ማንነቶም ጠንቂው ስለዝፈልጦም ካብ ግዛአቱ ምዃኑ ስለዘላለዮም እንታይ ልዎ ንኢየሱስ ፈልጦ ንጳውሎስን አይስሕቶኔ ንስኻትኩም እንታወት ይኹም ኢሉ መለሰሎም እቲ ርኩስ መንፈስ ዝሓደሮ ሰብ ኣይካ ጎየዮም ጥራዮም ኮይኖም ቆሲሎም ካብቲ ቤት ክሳዕ ዝሓድሙ ንኽልተ ኻባታቶም ተበራቲኡ ኣሕመቆም ይብለና አይገርመኩም ይፈልጠኩም ካበይ ምዃንኩም ንስኻትኩም እኮ ኣብ ግዛአትና ይኹም ዘለኹም ኣብ ቴሪቶሪና ይኹም ዘለኹም ነዚ ስም እዚ ኣይትፈልጥዎን ኢኹም ነዚ ስም እዚ ኣይትግዝኡዎን ኢኹም ነዚ ስም እዚ ኣይተቀበልኩሞን ተለቂሕካ ምስራሕ የለን ኢሉ ጥዋዕዋ ዓቢልዎም ኢየሱስ ክርስቶስ ጎይታይ ኣብ ቁጥር 17 እንታይ ብለና እዚ ነገር እዚ ኣብቶም ኣብ ኤፌሶን ዝነብሩ አይሁድን ጽርዓውያንን ኩላቶም ተፈልጠ ንኩላቶምን ፍርሃት ወደቆም ስም ጎይታና ኢየሱስ ከአ ተመስገነ ሚንስ ሪስፔክትድ ኮይኑ እግዚአብሔር ስሙ ይባረክ አሜን ዶ እዚ ክብር እዚ ስም ናይዚ ናይ ኢየሱስ ክብር ናይ ስሙ ሕጁን ኣብ ዘመንና ይመለስ አሜን ዶ ስም ጎይታና ክጽረፍ ንገብሮ ንሕና ኢና ክዋረድ ንገብሮ ንሕና ኢና ስም ኢየሱስ ኣብ ከተማና ክምስገን ክኽእል ኣለዎ ስም ኢየሱስ ክርስቶስ ተጸዊዑ በቃ አጋንንት ፈጥፈጥ ከአቶም ክኽእል ኣለዎ ኢየሱስ ክርስቶስ ጎይታይ ኣነ ንስኻትኩምን አሜንና ነዚ ስም እዚ ክንጽውዕ ኾለና ዝኸውን ነገር ክህልው ኣለዎ ክሳዕ እዚ ስም እዚ ዝምስገን ማለት እዩ ህይወትና ትክክል ተዘይ ኮይኑ ምስ ጎይታ ዝተማዓራረየ ህይወት ዝተስተኻኸለ ህይወት ተዘይብና እዚ ስም እዚ ተዘይ ጸዋዕናዮ ይሓይሽ ምክንያቱም አይሰርሕን ያ እግዚአብሔር አምላክ ስሙ መታን ኣብቲ ከተማ ከኽብር ንኹሉ ኣብ ትምህርቲ ክምሮምን ንመን ተጠቂሙ እንደህሪና ነቲ ርኩስ መንፈስ ዝሓደሩ ሰብ ኣይ ተጠቂሙ እቶም ኣብ ኤፌሶን ዝነብሩ አይሁድን ጽርዓውያንን እቲ ደቀ አስቄዋ ዝገበሩዎን እቲ ኣብ ልዕሊኦም ዝወረዶም ሓደጋ ምስ ሰምዑ ኣብ ልዕሊ ኩላቶም እንታይ ወደቀብለና ፍርሃት ወደቀብለና እግዚአብሔር ይመስል በዚ ኸኣ ስም ጎይታና ኢየሱስ ኣብታ ከተማ ተመስጊኑ ማለት ተኸቢሩ ሪስፔክትድ ኮይኑ ክብሪ ንጎይታ ይሁን እዚ ክብሪ እዚ ኣብ ዘመንና ይመለስ አሜን ዶ ኣብ ቤተ ክርስቲያንና ይመለስ አሜን ዶ ኣብ አገልግሎትና ይመለስ ኢየሱስ ክርስቶስ ጎይታይ ኣብ ቤትና ኣብ ሓዳርና እዚ ስም እዚ ይመስገን ቀሊል ስም እኮ ይኮነን አቱም ሰባት ኩሉ ብርኪ ክሰግደሉ ኩሉ ልሳን ድማ ንኽብሩ ኢየሱስ ክርስቶስ ጎይታይ ክብል ዝተባሃለሉ ስም ጎይታይ ብስምካ እኮ አጋንንት ተገዚኦምና ብስምካ እኮ ከምዚ ኮይኑ ብስመይ እዝን ትገብሩ ኢኹም ኢሉ ናይ ስሙ ስልጣን ዝሓበናይ ስሙ ስልጣን ኣለዎ ቅዱሳን እዚ ስም እዚ
ክብረት ናይዚ ስም እዚ ኣብ ዘመንና ኣብ ቤተ ክርስቲያንና ኣብ ኣገልግሎትና ክምለስ ኣለዎ ኢየሱስ ክርስቶስ ጎይታ እዩ ኣሜን ዶ ከምዚ ስም ጎይታና ኢየሱስ ሓሲርዎ ዘሎ ኣይከሓስርን እዩ ተጸዊዑ ምንም ነገር ዘይረአይ ማለት እዩ ብስመይ ኮይሉ ሓጎስኩም ምሉእ ክኸውን ብስመይ ለምኑ በቃ ክገብረልኩም ብስመይ ከምዚ ትገብሩ ይኹም ብስመይ ኢሉ ናይ ስሙ ስልጣን ናይ ስሙ ሙሉእ አውቶሪቲ ሂቡና ይኸይዱ ከምቲ ዝሃበና ግን ኣብ አገልግሎትና ይኹን ኣብ ህይወትና ይኹን ይረአይ የለን ወይ ብትክክል ንጥቀመሉ የለና ነዚ ስም እዚ ወይ ሓደ ነገር ዘጉደልና ነገር ኣሎ ኣብ ቁጥር 18 19 እንታይ ይብል ካብቶም ዝኣመኑ ከኣ ብዙሓት ነቲ ዝገበርዎ እናተኣመኑን እናነገርዎን መፁ ብዙሓት ጠንቆልቲ ድማ መጽሐፍቶም ኣኪቦም ኣብ ቅድሚ ሁሉ አንደድዎ ዋግኡን ተተጸጸበ ከኣ 50,000 ድሪም ኮይኑ ተረኽበ ይብለና ክብርን ጎይታ ይኹን እግዚአብሔር አምላኽ ክብሩ ኣብ ኤፌሶን ስለዝገለጸ ብዙሓት ብንስሐ ነቲ ዝገበርዎ ነገር እናተኣመኑን እናነገሩን ናብታ መንግስተ አምላኽ ተጸምቢሮም ኢየሱስ ጎይታ ብዙሓት ጠንቆልቲውን እቲ ዝጥንቆሉሉ መጽሐፍቶም አኪቦም ኣብ ቅድሚ ሁሉ አንዲዶም እግዚአብሔር ይመስገን ዞም ሰባት ዋጋ 50,000 ድሪም ዝኾነ ንብረት ከቃጽልዎ ፍቃደኛታት ዝኾኑ በአር ህይወት ይበልጸና ጎይታ ይሕሸና ኢሎም ንጎይታ ስለዝሓረዩ ክብር ንጎይታ ይኹን አሜን ዶ ንጎይታ ከሓሪዩ ዝገበሮም ንጎይታ ክመርጹ ዝገበሮም እቲ በቃ መሳሪሒኦም ዝነበረ ነገር ክጉሕፉ ዝገበሮም ነገር ዝረአይዎ ነገር እግዚአብሔር ይመስገን ሎሚ አቤት አምላኽ እዚ ክብር ዝኽምለስ ኣለዎ አሜን ዶ ናይዚ ስም እዚ ክብረት ናብ ቤተ ክርስቲያንና ናብ ህይወትና ክምለስ ኣለዎ ኢየሱስ ጎይታ መታን ብዙሓት ሕጅውን ጠንቆልትን ደገምትን ናብ እግዚአብሔር መንግስት ክውሰኹ ማለት እዩ አሜን እዞም ሰባት ነቲ ክቃጸል ዘለዎ ምስ ሓቃጸልዎ ስራሕ ጠንቆልትን ደገምትን ምስ ፈረሰ ቃል ጎይታ እንታይ እናኾነ መጽ ይብለና ቃል ጎይታውን ከምዚሉ በኃይሊ አበየን በርተዐን ይብለና ኦፍ ኮርስ ጠንቋል ምስጠፍአ ደጋም ምስጠፍአ ሟርተኛ ምስተገልበጠ ስርሑዳ መንግስት አምላክ ክሰፈ ቃል ጎይታውን በኃይሊ ክብርተና ይግድን እግዚአብሔር ይመስገን ሎሙውን እግዚአብሔር አምላክ ምኽር ጠንቆልትን ደገምትን ይደንኮሎ አሜን ካብ ምድርና ይቦንቅሶ በስም ኢየሱስ አሜን እቶም ንወንጌል እንቅፋት ዝኾኑ ምስተዓለዩ እንታይ ብለና ቃል ጎይታ በዘይ ምኽልካል በኃይሊ ከአቢን ክብርተን ኮሎ ንርኢ ክብርን ጎይታ ይኹን ጎይታ በነገር ኩሉ ይባረኩም ጸጉ ይብዛሐልኩም ንሎሚ ኣብዚኣ ጠጠው ከብለ ኔክስት ዊክ ድማ ናይ ዝመቐጸልታ እዚ ክንቅጽልና ተባረኹ በእታና ብትናይ ሎም ማዓልት መጽናዕትና ክንከይድና